ሰላም ሰላም ተኸታተልተይ፣ ከመይ ቀኒኹም? ከመይ ኣለኹም? ሎማዓንቲ ከዓ ብሓድሽ ቪድዮ ተመሊስና መፂናኩም ኣለና። ናይ ሎማዓንትን ከዓ ብጣዕሚ መስሓቕ ዝኾነ፣ ገለገሊኡ ከዓ መሃሪ ዝኾነ፣ ኣዘናጋዒ ዝኾነ መደብ ሒዝናልኩም መፂና ኣለና። ካብ ቲክቶክ እዩ፣ ኣይትፅልእዎ። ገለገሊኡ መሃሪ እዩ፣ ገለገሊኡ ከዓ መስሓቕ መስሓቕ ዝኾነ ቁርፅ ቁርፅ ኣቢለ እቶም ዘይትከታተሉ ኣገዳሲ ዝኾነ ንብረት ከዓ እንተትደልዩ ኮንኩም ከዓ ኣብዚ ዝሰምዕዎ ኢኹም። ኣብዚ ቪድዮ ዘድልየኩም እንድሕር ኮይኑ ከዓ ክትገዝእዎ ትኽእሉ ኢኹም ማለት እዩ። ብዝተረፈ እቶም ሳብስክራይብ ዘይገበርኩም ሳብስክራይብ እንዳገበርኩም፣ ላይክ እንዳገበርኩም፣ እቶም ዝገበርኩም ለይ ከዓ ብልቢ እየ ዘመስግነኩም። ናብ መደብና ንኺድ፣ ሓቢርና ንስሓቕ ተዓዘብቲ። ኣብዚኣ ከዓ ንደቂ ኣንስትዮ ነቐፌታ መፂኣትና ኣላ። ከመይ ኢኽን ንስኽን ክትቕበላ ኢኽን? ኣነ እኳ ኣይቅበላን እየ፣ ኣይሓትትን እየ። ስቕ ኢለ እየ ገዚአ ዝመፅእ። ክንደይ ኢኺ ሂበሉ ነበርኩ ክሳብ ዝብል እየ ዝኾነ ኣብ ገዛ ማለት። ንስኻትክን ከ ከመይ ኢኽን? እዚኣን ከ ኣይገደፉልናን እንድዮም። ብዝኾነ ተኸታተላ እሞ ኣብ ኮመንቲ መልሲ ግደፋለ ኢኽን። ከምዚ ኣጋጢማትክን ትፈልጥ ዲኻ? ከምዚ ኣገራ ትፈልጣ ኢኽን ኣይመስለንን። እዚኣ ኣጋኒኖም እምበር ከይከፈልና ኣይንምለስን። ዘድልየና ንብረት ከም ገንዘብና ሒዝና ከይድና፣ ከም ገንዘብና ኢና ከዓ ኣስቤዛና ገዚእና ንመፅእ። ዕዳ ወዲ ዕዳ ቀደም ዝተረፈ እዩ መስለኒ። ንስኻትክን ከ ከመይ ኢኽን ተኸታተልተይ? ኣነ ብጣዕሚ ምስሓቕ እንዲ መይተ ክነግረክን ኣይክእልን። ንስኻትክን ከ ረኣይዋ እሞ ኣብ ቦታ ኮመንት ግደፋለ ኢኽነ። ክብረት ይሃበለይ። ክሳብ መጠረሽታ ተኸታተላኒ ኢኽነ። ኣኔለይ። ሰላም ንኹላትኩም፣ ነቶም ናይ ከብዲ መንፋሕቲ ጋጢሙኩም ትጠርጡ ማለት እዩ። ንኹላትኩም ትጠርጡ፣ እዛ ሻሂ እዚኣ ክትሰትዩ ይላበወኩም። ገሌኹም ከዓ ደቂስኩም ከለኹም እትጠርጡ ኣለኹም። ከብድኹም ይንፋሕ፣ ንስኻትኩም ኣይርዳእኩምን እዩ። ትጠርጡ ግን ኣብ ለይቲ ትጠርጡ ማለት እዩ። እዛ ሻሂ እዚኣ ክትሰትዩ ይላበወኩም። ብምሉእ እቲ ኣብ ከብድኹም መንፋሕቲ ዘጋጥመኩም ወይ ከዓ ዝኾነ መግቢ ምስ በላዕኹም ከብድኹም ናይ መንፋሕቲ ዘጋጥሞ ወይ ከዓ ከብድኹም ብሓፂሩስ ዘይሰማምዖ መግቢ ምስ ዝረክብ ናይ መንፋሕቲ የጋጥመኩም እሞ ምሉእ ለይቲ ክትጠርጡ ትሓድሩ ወይ ከዓ ትጠርጡ ማለት እዩ። ንዓኹም እዛ ሻሂ እዚኣ፣ እዚአን ከም ትሪእወን ዘለኹም እዚአን ክትሰትዩ ይላበወኩም ማለት እዩ። ንብምልኣኹም ዝጠርጥ ዓርኪ ዘለኩም፣ ዝጠርጥ መሓዛ ዘለኩም፣ እዚ ትሪእዎ ዘለኹም እዚ ረኣይዎ። ሻሂ እዩ ዋላ ሓንቲ ኣብ ከምዚ ሻሂ እትው ኣቢልኩም ክትሰትይዎ ኣለኩም። ንኹላትኩም ነቶም ትጠርጡ ናይ ብሓቂ እዛ ሻሂ እዚኣ ክትጠቕመኩም እያ። ከምዛ ትሪእዋ ዘለኹም ማለት እዩ። ከምዚኣ ጌርኩም ትሪእዎ ዘለኹም ከምዚኣ ጌርኩም ኣፍሊሕኹም ክትሰትዩ ክትክእሉ ኣለኩም ሻሂ ማለት እዩ። እዛ ሻሂ እዚኣ ከምኡ ነቶም ናይ ሕቆ ቃንዛ፣ ናይ ሹልታ ቃንዛ፣ ናይ ኣብዚ ብድሕሪት ኣብዚ ናይ መዓጥቕና ቃንዛ ዝስምዓና ንዓና እውን ክጠቕመና ይኽእል። እዚ ብዙሕ ሓይልን ጽቡቕ ስምዒታት ክስምዓና ከም ዝኽእል ይገብረና ማለት እዩ። ዓይንና ይብዕግግ ወይ ከዓ ድቃስ ይስምዓና፣ ሓይልና ረሸሽ ይብለና እንድሕር ኮይኑ እዛ ሻሂ እዚኣ ክትሰትዩ፣ መዓልታዊ ሻሂ እዚኣ ክትሰትዩ ይላበወኩም ማለት እዩ። እዛ ሻሂ እዚኣ ከም ትሪእዋ ዘለኹም ኣዝያ ብልጽቲ እያ፣ ብዙሕ እውን ውጽኢታዊት ዝኾነት። ብዝያዳ ኸዓ ከም ዝበልኩኹም ነቶም ትጠርጡ ማለት እዩ፣ ለይቲ ለይቲ ትጠርጡ ትሓድሩ ወይ ከዓ መዓልቲ ትጠርጡ ከብድኹም ትንፍሑ ማለት እዩ፣ ንዓኹም ክትጠቕመኩም ስለ ትኽእል። ዋላ ሓንቲ ክስታይ ዘለዎ የብሉን። ከም ትሪእዎ ዘለኹም ረኣይዎ፣ ካብ ሕምልትን ፍረታትን፣ ካብ ናቱ ዋይ ብሓፂሩ ዋላ ሓንቲ ክስታይ ኬሚካል ዘለዎ ኣይኮነን። ግን ኣወሃሂዶም ሰሪሖሞ ንወዲ ሰብ ከበራብር ከም ዝኽእል፣ ንወዲ ሰብ ክሕግዝ ከም ዝኽእል ገይሮም ተመራሚሮም ማለት እዩ። ንኹሉ ነቲ ፍረታትን ጥረታትን ማለት እዩ ኣወሃሂዶም ሻሂ ጌርካ ክትሰትዮ ከም ትኽእል፣ ምስ ሰተኻዮ ኸዓ ንዓኻ እቲ ኣብ ህይወትካ ኣብ ኣካላትካ ቃንዛ ዝስማዓካ ዘሎ ወይ ከዓ ድኻም ዝስማዓካ ዘሎ፣ እቲ ዓይንኻ ሰምሰም እንዳበለ ዳኣብየካ ምኽፋት፣ ኩሉ ግዜ ድቃስ ጥራሕ ዝስማዓካ ንዕኡ ኣጥፊኡ ንዓኻ ኣበራቢሩ፣ ነቲ ቃንዛታት ገለ ዝስማዓካ ኣጥፊኡ፣ ነቲ ከብድኻ ጀረቕረቕ ዝብል ኣጥፊኡ፣ ንዓኻስ ከም ትበራበር ዝገብረካ ወይ ከዓ ጽቡቕ ሓይልን ሙቐትን ከም ዝስማዓካ ዝገብረካ ኣዝዩ ብሉጽ ናይ ሻሂ እዩ። መዓልታዊ ሓንቲ ብኬሪ ክትሰትዩ ኣለኩም። እታ ብኬሪ ከዓ ክሳብ እዚኣ ምስ እተኹማ ማለት እዩ 5 ሚኒት ክትጽበይዋ ኣለኩም። ኣብቲ ማይ ፍሉሕ ምስ ገበርኩምሉ ኣብኡ ምስ ኣተወ 5 ሚኒት ብውሑድ ክትጽበይዎ ክትክእሉ ኣለኩም። ድሕሪኡ ከዓ ትሰትይዎ ማለት እዩ። ኣዝዩ ጥዑም ምቁር እዩ ከም ትሪእዎ ዘለኹም። ስለዚ ንኹላትኩም ክጠቕመኩም ስለ ዝኽእል ናብ ፈተውትኹም ንመቕረብትኹም ሰንድ ምባል ኣይትሕመቑ። ከምዚ ንዓኹም ይጠቅም ዝበልኩዎ ሒዘልኩም ክመጽእ ወትሩ ድሌተይ እዩ። ሰሰናይ ንዓኹም ኣብ ቀጻሊ። ሰላም ሰላም፣ እዚኣ ንደቂ ኣንስትዮ ስለ ዝኾነት ንደቂ ኣንስትዮ እንድያ ትምልከት። እዚኣ ኣብ ብዙሕ ዝረአ ደቂ ኣንስትዮ ክተመሓይሾ ዘለክን፣ ብፍላይ ከዓ ኣብዚ 2026 ኣብዚ ዝመጽእ ዘሎ ዓመት ክተመሓይሾ ዘለክን ኩላትክን ደቂ ኣንስትዮ፣ ምሁራትክን ኩና ዘይተመሃርክን ኩና፣ ኩላትክን ክተመሓይሾ ዘለክን፣ ብምሉእክን ደቂ ኣንስትዮ ክተመሓይሾ ዘለክን ሓደራ ክላበወክን ዝደሊ። እዚኣ ናብ ደቂ ኣንስትዮ ጥራሕ እንዲኹም ክትሰድዋ ዘለኩም፣ ናብ ደቂ ኣንስትዮ ጥራሕ፣ ንደቂ ኣንስትዮ ስለ ትምልከት ንዐን ጥራሕ ኢኹም ክትሰዱለን ዘለኩም። ምኽንያቱ እሳተን እየን መከራ ጥዒመን ዘለዋ፣ ንሳተን እየን መከራ ጽጊበን ዘለዋ። ኩላትክን ደቂ ኣንስትዮ ኣብዛ 2026 ክተመሓይሾ ዘለክን ኣነ ብለበዋ፣ እዚኣ ብለበዋ እያ ዝብለክን ዘለኹ፣ ከም ጽልኢ ከም ገለ ዘይኮነ ብለበዋ እላበወክን እየ ዘለኹ። ክተመሓይሾ ዘለክን ማለት እዩ። ኣብ ድኳን ናይ ሓበሻ ኸይድክን ምቅጥቃጥ ዝበሃል ጠጠው ኣብልኦ። ኣብ ድኳን ናይ ሓበሻ ኸይድክን ምቅጥቃጥ ጠጠው ኣብልኦ። ክንደይ ኢልካዮ እዚ በርበረ? 15። እዋይ፣ ኣብ ፍራንክፈርት ዳ 20 እንዲ ዘሎ። ኪዲ ፍራንክፈርት ኸይድኪ ግዝእዮ። እንድሕር ኣብ ፍራንክፈርት 20 እንድሕር ኣሎ ኮይኑ፣ እንድሕር ኣብዚ ኸ 25 ኣሎ ኮይኑ፣ ኣብ ፍራንክፈርት ኸይድኪ ብ20 ክትገዝእዮ ትኽእሊ ኢኺ። እንታይ ዝገበሩ ሰብ ድኳን እዮም? እንታይ ዝገበሩ ሰብ ድኳን እዮም ክንድዚ ትጨቃጭቆኦም? እዚ ቡንከ ክንደይ ኢልካዮ? 15። እዋ፣ ኣብ ፍራንክፈርት ዳ 10 እንዲ ዘሎ። ፍራንክፈርት ኸይድኪ ግዝእዮ። ከምኡ ምባል ኣየድልየክን እዩ። ኣብ ፍራንክፈርት ኸይድኪ 10 እንድሕር ኣሎ ኮይኑ፣ ኣብኡ ኸይድኪ ትገዝእዮ። እንታይ ዝገበሩ ሰብ ድኳን እዮም ክንድኡ ጌርክን ትጨቃጭቆኦም? ኩሎም ሰብ ድኳን ኣማሪሮም። ደቂ ኣንስትዮ ክመጻ ከሎ ኣብዚ ይጨቃጨቃና፣ ደቂ ኣንስትዮ ክመጻ ከሎ ኣብዚ ጉደሉልና፣ ከምዚ ዶ እዚ ክቢርኩምልና ዶ፣ ከምዚ ዶ እንዳበላሲ ይጨቃጨቃና ኢሎም ኩሎም ሰብ ድኳን የማርሩ፣ የማርሩ። ናይ ብሓቂ። ካልኣይ፣ ገሌኽን ደቂ ኣንስትዮ ንብረት ኩሉ ትእክቦ፣ ትእክቦ፣ ትእክቦ እሞ ኣብቲ ናትክን መትሓዚ ምስ ኣከብክኖ ሽዑ ገንዘብ ይውሕደክን። ጸሓፎ፣ ኣመዝግቦ፣ ንድመጽእ ዘሎ ወርሒ ክበካ እየ። ኣመዝግቦ እሞ እቲ ድመጽእ ዘሎ ወርሒ ክበካ እየ። ከምኡ እንዳበልክን ለቃሓ ጥራሕ ኣብቲ ድኳን ሽምክን መሊኡ፣ መዓት ለቃሓ መሊኡ። ደሓር ሽዑ መዓት ወረዶ ሰብኣይክን፣ ዋይ ዝያዳይ ኣብቲ ድኳንሲ ኣመዝግቦ፣ መዝግቦ እንዳበልኩስ ከባቢ 100 በጺሐ። ከድና ዶ ንኽፈላ ሎሚ? እንታይ ክገብር ደኣ? ሰብኣይ ከኣ ምስኪና እዩ። ሰብኣይ ናይ ሓበሻ ወይ ናይ ኤርትራ ወይ ናይ ትግራይ ከኣ ትፈልጥዎ ኢኹም። ንሕና በል ከፊልና ንምጻእ፣ ከይዱ ከፊሉ ይመጽእ። እንደገና ሽዑ ዝመጽእ ዘሎ ሰሙን ከኣ ትጅምር ማለት እዩ ለቃሓ። ሕጂ እዚ ጠጠው ኣብሎ፣ ተለቂሕኻ ምኻድ ኣብ ድኳን ጠጠው ኣብሎ። ኣመዝግቦ፣ ዝመጽእ ዘሎ ወርሒ ክበካ እየ። ሕጂ ገንዘብ ጎዲሉኒ ስለ ዘሎ ኣመዝግቦ። ከምኡ ዝበሃል ኣይሰርሕን እዩ። ትኸፍላ። ኣብ ድኳን ናይ ጸዓዱ ከምኡ ትገብራ ዲኽን? ኣብ ድኳን ናይ ጸዓዱ ክትከዳ ከለኽን ዝኾነ ዋጋ ኣይትቀጣቀጣን ኢኽን። ዝኾነ ዋጋ ከማን ኣይትሪኦን ኢኽን። ከማን 2 ዩሮን 50 ድዩ ድብል ዘሎ፣ 2 ዩሮን 99 ሳንቲም ድዩ ድብል ዘሎ ኣይትሪኦን ኢኽን። ኣብኡ ኣልዒልክን ኣብታ ደሃብሃክን ኣብታ ጺጽ ኣቢልክን ከፊልክን ጥራሕ ኢኽን ትኸዳ። ኣብ ድኳን ናይ ሓበሻ ክትኣትዋ ከለኽን ግን ኣብኡ ኣቲኽን፣ ዋይ ክንደይ ኢልካያ ዳ እዛ ጀበና? 50 ዩሮ። ዋ፣ 50 ዩሮ ከቢሩ፣ 40 ትገብረለይ ዲኻ? ብ40 ክወስዳ። ኣብኡ እንዳረኣኽዮ 50 ተጻሒፉ እንዳረኣኽዮ እንዳ ኾንኪ በታ ደላታ ዘይትወስዲ። ኣብ ድኳን ናይ ሓበሻ ክትኣትዋ ከለኽን ትጨቃጨቃ። ኣብ ድኳን ናይ ጸዓዱ ክትኣትዋ ከለኽን ግን ኣፍክን ትሕዛ። እንታይ እቲ ጸገም? እንታይ ዝገበሩ ሓበሻ እዮም? እንታይ ዝገበሩ ሰብ ድኳን እዮም? ስለዚ ኣመሓይሾ፣ ኣብዚ 2026 ክተመሓይሾ ዘለክን እዚ። ካልኣይ እንታይ ኣሎ? እንድሕር ደኣ ደስ ዘይበለክን እቲ ንብረት ደስ ከም ዘይበለክን ከም ዝበለክን ክትነግራ የብልክን። ወላ ሓንቲ ኣየድልን እዩ ምንጋር። ደስ ኣይበለክን ትኽኢልኪ ትወፂ። እዚ ንብረት እዚ ዋይ ክኸፍእ መዓት እዩ፣ ብኣመይ ገዚኦ እየ ነይረስ ሕማቕ እዩ ተሰቢርኒ። ከምኡ ምባል ኣየድልየክን እዩ። ንዓኺ ተሰቢርክሎ ንኻልእ ግን ኣይተሰብሮን። ስኢልክን ክሳይ ኣይትግበራ፣ ዘረባታት ኣይተብዝሓ። ስለዚ ኣብ ድኳን ናይ ሓበሻ ኸይድክን ምቅጥቃጥ፣ ኣብ ድኳን ናይ ሓበሻ ኸይድክን ተለቂሕኽን ወይ ከዓ ዕዳ ኣቲኽን ምኻድ ጠጠው ኣብልኦ። እዚኣ ጠጠው ክተብላ ይላበወክን። ኣብ ናይ ጸዓዱ ክትከዳ ከለኽን ግን ከምዛ ዝበልኩኽን ዘረባ ዘይብላ ኢኽን ገዚእኽን ትኸዳ። ኣብ ናይ ሓበሻ ምቅጥቃጥ ጠጠው ኣብልኦ። ኣብዚ 2026 ጠጠው ክተብልኦ ዘለክን እዩ። እቶም ሰብ ድኳን እውን፣ እቶም ሰብ ድኳን ክተመሓይሽዎ ዘለኩም ኩላትኩም ሰብ ድኳን፣ ሓንቲ ጽብቕ ዝበለት ጓል ተሪኢኹም ትጎድሉላ። ሓንቲ ገፍለውለው ዝበለት ቫገን ሒዛ ቀለውዕቲ ሒዛ ዝመጸት እንድሕር ሪኢኹም ከኣ በቲ ዘለዎ ትህብዋ። ሕጂ እቶም ሰብ ድኳን እውን ክተመሓይሽዎ ዘለኩም እዚ። ንሓንቲ ፍሽኽሽኽ ተኢላሃኩም፣ ዋ፣ ብ20 ግበረለይ ክወስደ፣ 30 ዳ ከቢርኒ፣ ብ20 ግበረለይ ተኢላሃካ ሓንቲ ጽብቕ ዝበለት ዝንጥንጥ ደረት መዓኮር ዘለዋ ተኾይና ትህባ። ሓንቲ ገፍለውለውለውለው ዝበለት ቫገን ዝሓዘት ቀለውዕት ትደፍእ ተኾይና ግን ኣይትባን ኢኻ። ስለዚ ክተመሓይሽዎ ዘለኩም ኩላትኩም እዩ። ሰሰናይ ንዓኹም ኣብ ቀጻሊ።